ሕራይ እምበኣር ንሕጂ ድማ ብዛዕባ ታብስ ክንዛረብ ኢና። እዞም ታብስ ኢልና ንፅውዖም ዘለና ብመግለፂ ጥራይ ክትርዳእኩም ስለ ዘይትኽእል ብኣብነት ኣሰንየ ከርእየኩም እየ ማለት እዩ። ሕጂ እዚ ሓንቲ ኣብነት ሰሪሐ ኣለኹ። ኢመርጀንሲ ኮንታክት ሊስት ኢላ ፖሊስ ስቴሽን፣ ፋየር ዲፓርትመንት፣ ኣምቡላንስ፣ ዶክተር፣ ሆም፣ ሞባይል ዝብል ኣሎ። ሕጂ በዚ ጎኒ ድማ እተን ቴሌፎናት ክንገብረለን ኢና ማለት እዩ። ሕጂ እዚ ብጎኒ ቴሌፎን ክንገብረሉ እንድሕር ደኣ ደሊና ኣብቲ ጥቕኡ እንድሕር ፅሒፍናዮ ክላገብ እዩ ማለት እዩ ፅሕፈት። ስፔስ እናፀቐጥና እንድሕር ደኣ ከይድና ከዓኒ መስርዑ ዝሓለወ ኮይኑ እውን ክመፀልና ኣይክእልን እዩ ማለት እዩ። ትሪኦ ኣለኹም ሓላፍ ዘላፍ ኮይኑ ክመፅእ ይኽእል እዩ፣ ወይ ድማ በብሪጋ ከምዚ እናኸድካ ከተዕርዮ ኢኻ ማለት እዩ። ሕጂ ኢንስቴድ ኦፍ ከምዚ ምግባር ግን ኣነ እንታይ እየ ደልየ ዘለኹ፣ ስሩዕ ብዝኾነ መንገዲ ማለት እዩ። ስሩዕ ብዝኾነ መንገዲ ጌርካሲ ከመይ ጌርካ ኢኻ ታብስ ተጠቂምካ ነቲ ቴሌፎናት ተእትዎ ትኽእል ማለት እዩ። ኦኬ፣ ሕጂ ነዚ ክንገብር ብዛዕባ ታብስ ኢና ክንመሃር። ኦኬ፣ ሕጂ እዚኣ ፅሕፈት ኣላ። ሕጂ እንታይ ከም ትገብሩ፣ እዛ ሩለር ኣምፂና ኣለና። ኣብ ዝሓለፈ ቪድዮታትና ተኸታተሉ ከመይ ጌርና ከም ዝምፃናያ። ሕጂ ኣብዛ ሩለር ምስ ከድና ኣብዛ ፀግዒ ትርእይዋ ዘለኹም፣ ሕጂ ናይ እዚኣ ምልክት እዚኣ ትርእይዋ ዘለኹም ሌፍት ታብ ተባሂላ ትፅዋዕ ማለት እዩ። ድሕሪ ደኣ ኣብኣ ክሊክ ጌርኩም ድማኒ እዚኣ ክትመፀልኩም እያ። እዚኣ ከዓ ሰንተር ታብ ተባሂላ ከዓ ትፅዋዕ ማለት እዩ። ቀፂልና ከምዚ ዓይነት ምልክት እንድሕር ደኣ መፅያ ራይት ታብ ትበሃል ማለት እዩ። ሕጂ ኣብዚ ክንፀቅጥ ከለና ዴሲማል ታብ ትበሃል እዚኣ፣ እዚ ከዓ ባር ታብ ተባሂሉ ይፅዋዕ። ሕጂ ነናቱ ስራሕ ኣለዎ ዝታት ማለት እዩ። እዚኣ ተማሂርና ኢና፣ እታ ፈርስት ላይን ኢልና ኣብ ዝሓለፈ ዝተማሃርናያ ናይ ኢንደንቴሽን እያ። እዚኣ ከዓ እታ ናይ ሃንጊንግ ኢልና ዝተማሃርናያ ናይ ኢንደንቴሽን እያ ማለት እዩ። ሕጂ ኣነ ደልየ ዘለኹ እዛ ሌፍት ታብ እየ ደልየ ዘለኹ። ሕጂ ሌፍት ታብ ከምዚኣ እያ ትመስል። ከምዚኣ ምስ ገበርኩም ድሕሪ እንታይ ትገብሩ? ነቲ ደሊኹሞ ዘለኹም ፅሕፈት ኣብዚ ተፀልምዎ ማለት እዩ። ኦኬ፣ ምስ ተፀለምኩሞ ብድሕሪኡ እታ ሌፍት ታብ ኣበይ ክትመፅእ ከም ትደለኹም ኣብዚ መስመር ምስ ከድኩም፣ ለሰይ ኣነ ኣብዛ ሰለስተ ካብዚ ክጅምር ደልየ ኣለኹ። እቲ ናይ ቴሌፎን መስርዕሲ ካብዚ ጀሚሩ ንየማን ክፀሓፍ ደልየ ኣለኹ ማለት እዩ። ኣብዛ ቁፅሪ 3 ወይ ኣብ ዝኾነ ማለት እዩ። ኣብዚ ክሊክ ምስ ገበርኩም እታ ሌፍት ታብ መፅያ ኣላ፣ ትሪእዋ ኣለኹም። ሕጂ እታ ሌፍት ታብ ምስ መፀት ሕጂ ኣብዚኣ ክሊክ ገይረ እንታይ ክገብር እየ ኣነ? ታብ ክፀቅጥ እየ። ኦኬ፣ ታብ ትፈልጥዋ ኢኹም፣ ኣብቲ ኪቦርድና እያ ዘላ። ኣብ ኪቦርድ ምስ ኣተኹም እዚኣ ማለት እዩ እታ ታብ። ኦኬ፣ ልዕሊ እታ ኬፕስ ሎክ እትርከብ ዘላ እዛ ታብ ትብል ዘላ ንዓ ኢና ንዛረብ ዘለና ማለት እዩ። ሕጂ ንዓ እንድሕር ደኣ ኣረዩ ኣብዚኣ ክሊክ ገይረ እንድሕር ደኣ ንዓ ሃሪመያ ኣበይ መፅያ? ልክዕ ኣብታ ሌፍት ታብ ዝገበርናያ ትሪእዋ ኣለኹም። እዚኣ እታ ሌፍት ታብ ናትና ልክዕ ኣብኣ መፅያ ኣላ ኣብታ መስመር ማለት እዩ። ሕጂ እተን ደልየን ዘለኹ ቴሌፎናት ኣብዚ ክፅሕፈን ይኽእል እየ ማለት እዩ። ኦኬ፣ እዚኣ ሕጂ ቴሌፎን ናይ ፖሊስ ስቴሽን እያ ማለት እዩ። መሊሰ ኣብዛ ፋየር ዲፓርትመንት ከይደ ከዓኒ ታብ እንድሕር ደኣ ሃሪመ ልክዕ መስመር ሓላ ከዓኒ ኣብታ ሌፍት ታብ ትመፅእ ኣላ ማለት እዩ። ኣብዚኣ ከዓኒ መሊሰ ከዓ ቴሌፎን ከዓ ይፅሕፍ። ሕጂ ትሪእዎ ኣለኹም እቲ መስርዑ ትኽ እናበለ እዩ ዝመፅእ ዘሎ ማለት እዩ። ናይ ኣምቡላንስ ከዓ ብተመሳሳሊ ከምዚኣ ገይረ ሃሪመ ከዓኒ ቴሌፎን ክፅሕፍ ይኽእል እየ ማለት እዩ። ናይ ዶክተር ኢለ ከዓ ረእይዎ። ሕጂ እቲ መስርዑ ስሩዕ ኮይኑ ይመፅእ ኣሎ። ዋላ ንክትሪኦ ንኸተንብቦ እውን ዋላ ሓንቲ ፀገም ዝፈጥር ኣይኮነን ማለት እዩ። ኣብዚኣ ታብ ምህራም ጥራይ ካልእ ዋላ ሓንቲ ኣይተድልየኩምን። ኦኬ፣ ሪኢኹም ኣለኹም። ሕጂ እንታይ ኮይኑ ኣሎ ማለት ኣብ ክንዲ ስፔስ ባር ክትፀቅጥ ትውዕል ብከምዚ መልክዕ ጌርካ ፎርማ ተትሕዞ ማለት እዩ። ተወሳኺ ረእዩ ሕጂ ንኣብነት ካልእ ታብ እንድሕር ደኣ ክገብር ደሊኸ፣ ንኣብነት እዚኣ ናይ ፖሊስ ስቴሽን ሲ ካልእ ቁፅሪ ከዓ ኣለዎም። ሕጂ ለሰይ ኣብዚ ከዓ መሊሰ ካልእ ክሊክ ክገብር እየ። ኦኬ፣ እዚኣ ክሊክ ገይረ ኣለኹ። ሕጂ ኣብዛ ጥቓ ናይ ፖሊስ ስቴሽን ቴሌፎን ከይደ ከዓ መሊሰ ታብ እንድሕር ደኣ ሃሪመ ኣብታ ክሊክ ዝገበርኩዋ ካልእ ታብ ኣብኣ ትመፀኒ ኣላ ማለት እዩ። ኦኬ፣ ኣብኣ ገይረ ከዓ ክሰርሕ ካልእ ቁፅሪ ከዓ ክፅሕፍ ይኽእል ማለት እዩ። ሕጂ ኣብዚ እናኸድኩም ዝኾነ ካልእ መሊስኩም ሌፍት ታብ ክትጥቀሙ ትኽእሉ ኢኹም ማለት እዩ። ከምዚ ምስ ከድኩ ትሪእዋ ኣለኹም ኣብታ ሌፍት ታብ ኣብኣ መፅያ ኣላ ማለት እዩ። ንኣብነት ኣነ ኣብዚኣ ክገብራ እየ። ኣብዚኣ ታብ እንድሕር ደኣ ገይረ መሊሰ ኣብዚ ከይደ ከዓ ታብ እንድሕር ደኣ ሃሪመ ኣብታ ዝደለኹዋ ታብ መጀመርታ ኣብዚኣ ክፀቅጥ ክኽእል ኣለኒ። ኣብኣ ፀቒጠ ከዓ ክስታይ ሃርም ማለት እዩ። ሕጂ እዚኣ ባይ ዲፎልት 0.5 እያ ኢንች እያ ትኸይድ። እንድሕር ደኣ ኣብዚ ታብ እንድሕር እዚኣ ዘይሃሪምኩም ባይ ዲፎልት ታብ እንድሕር ጸቒጥኩም 0.5 ኢንች ናብዚ ትኸይድ ማለት እዩ። ኦኬ፣ ሕጂ ከምዚ እናገበርኩም ከዓ ክትሰርሑ ትኽእሉ ኢኹም ማለት እዩ። ለሰይ ኣብዚኣ ሃሪመ መጀመርታ ኣብታ ዝደለኹ ገብራ እታ ከርሰር፣ ብድሕሪኡ ኣብዛ ሓሙሽተ እንድሕር ሃሪመ ንኣብነት ታብ እንድሕር ጸቒጠ ትሪእዋ ኣለኹም ልክዕ ኣብኣ ትኸይድ። ኣብዚ ከዓ ዝኾነ ክፅሕፍ ይኽእል ማለት እዩ። ሕጂ ከምዚ እናገበርካ ክትሰርሕ ትኽእል ኢኻ እቲ ታብስ ማለት እዩ። ከተመዓራርይዎ እንድሕር ደሊኹም ንኣብነት እዛ ታብ እዚኣ ሲ ኣብያ ዘላ ኣብዚ ሓሙሽተ እያ ዘላ፣ ናይዚኣ ከዓኒ ኣብዚ እዩ ዘሎ ማለት እዩ። ሕጂ ከተመዓራርይዎ እንድሕር ደሊኹም ነዛ ታብ ዝገበርኩማ ክሊክ ጌርኩም ድራግ ጌርኩም ከዓ ክትስሕብዋ ትኽእሉ ኢኹም ማለት እዩ። ኦኬ፣ ከምዚኣ ጌርኩም ማዕረ ክተምፅዋ ትኽእሉ ኢኹም ማለት እዩ። ለሲ ኣብዚኣ እንድሕር ከይድና ከዓ ናይዚኣ ከዓ ከምዚ ጌርና ከዓ ስሒብና ከዓ ኣብዚ ከነምፅኣ ንኽእል ኢና ማለት እዩ። ሕጂ ነተን ታብ ከምዚ እናሰሓብኩም ከዓ ከተመዓራርይዎ ትኽእሉ ኢኹም ማለት እዩ። ኣነ ሕጂ ናብቲ ዝነበሮ ክመልሶ እየ ከመዓራርዮ እሞ መጀመርታ እዚአን ዘየድልያን ከዓ ክድምስሰን እየ። ሕጂ ካልእ ተወሳኺት ከዓ ከርእየኩም እየ። መጀመርታ እቲ ኣብዚ ሕጂ ትሪእዎ ኣለኹም እዚ ፃዕዳ እዩ ዘሎ፣ ግን ነጥቢ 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 ክንገብረሉ ወይ ዝኾነ ምልክት ክንገብረሉ እንድሕር ደሊና መጀመርታ እንታይ ንገብር? ሰሌክት ክንገብሮ ኢና። ኦኬ፣ ሰሌክት ምስ ገበርናዮ፣ ኦኬ፣ ኣብዚ ተወሳኺ ድያ ትብልና ዘሎ? ኣረ፣ ሰሌክት ምስ ገበርናዮ ኣብዚ ሆም ዝብል ንኣቱ፣ ብድሕሪ ፓራግራፍ እትብል ኣላትና ምሽ ኣብታ ጎና እዛ ዳያሎግ ቦክስ ኣላ ናይ ፓራግራፍ ሴቲንግስ ተምፅእ፣ ንዓ ክሊክ ክንገብራ ኢና። ኣብዚኣ ክሊክ ምስ ገበርና ኣብዚኣ ታብስ ትብል ኦፕሽን ኣላትና ኣብዚ ታሕቲ። ነዚኣ ምስ ፀቐጥናያ ትሪእዋ ኣለኹም ሕጂ ኣብዚ ኣምፂኣትና ኣላ ብዛዕባ ናይ ታብስ ማለት እዩ። ኦኬ፣ ቀፂልና ኣብዚ ሕጂ እቲ ታብ ስቶፕ ፖዚሽን ይብለና ኣሎ። እቲ ታብ ሲ ኣበይ ስቶፕ ክገብር ትደልዮ ኣለኻ? ንኣብነት ኣነ ሕጂ ኣብዚኣ ለሰይ ኣብ ኣርባዕተ ስቶፕ ክገብር እንድሕር ደልየዮ ኣብዚኣ ኣርባዕተ ክፅሕፍ እየ። ኦኬ፣ ብድሕሪኡ ኣብዚ ኣላይመንት ደሓን ሌፍት ኣላይመንት ክንገብሮ ኢና። ሊደር ዝብል ዘሎ ሕጂ ለሰይ ደሓን እዚኣ ቁፅሪ 2 ዘላ ነጥቢ ነጥቢ ክንገብሮ ኢና። ኦኬ፣ ሕጂ ምስ ወዳእና ኦኬ ምስ በልክዎ፣ ኦኬ፣ what is happening? ኣርባዕተ ድሕሪ እዚ ስለ ዘሎ እዩ ዝኸውን። ሶሪ። ለሰይ ደሓን ስሪ ክንብሎ ኢና ኣብዚ ውሽጢ ዘሎ ማለት እዩ። ስሪ ክንብሎ ኢና። ኣብዚ ነጥቢ ነጥቢ ክንገብረሉ ኢና። ትሪእዎ ኣለኹም ሕጂ እንታይ ገይሩ ኣሎ? ቅድሚ እቲ ዝነበረ ክኾን ኣሎ። እዚ ድሕሪኡ ስለ ዝነበረ እዚ ኣርባዕተ፣ እዚ ኣብ ቁፅሪ ሰለስተ ሲ እዚ ታብ እዚ ነጥቢ ነጥቢ ጌርናዮ ዘለና ኣብ ቁፅሪ ሰለስተ ጠጠው ከም ዝብል ጌርናዮ ኣለና ማለት እዩ። ሕጂ እንታይ ኢና ወሲኽና እንድሕር ደኣ ኢልኩም እዚ ነጥቢ ነጥቢ ዝብል ዘሎ ኣብ መንጎ ዘሎ ማለት እዩ፣ እሱ ጌርናሉ ኣለና ማለት እዩ። ሕጂ እዚ ብዚ ጌርናዮ ዘለና እቲ ናይ ሌፍት ኢንደንቴሽን ነርሕቆ ኢና። ኦኬ። ብፍላይ እዚ ሕጂ ኣብ ቴብል ኦፍ ኮንተንትስ ገለ ከተዳሉ ከለኻ ከምዚ እቲ ናቱ ትርኢቱ ሲ ሰሓቢ እዩ ዝገብሮ ማለት እዩ። ለሰይ ኣርባዕተ እንድሕር ደኣ ኢልና እዚ ኦኬ፣ ሕጂ ሪኢኹማ ኣብ ኣርባዕተ ጠጠው ኣቢልዎ ኣሎ ማለት እዩ፣ እቲ ነጥቢ ነጥቢ ዘሎ ማለት እዩ። ሕጂ ከምዚ እናገበርኩም ከዓኒ እቲ ናይ ትርኢቱ ከተመዓራርይዎ ወይ ድማ ከተመሓይሽዎ ከዓ ትኽእሉ ኢኹም ማለት እዩ። ናይዚ ናይ ታብ እዚ ብዛዕባ ታብስ ከምዚ እናገበርኩም እቲ ትፅሕፍዎ ብፍላይ ቴብል ኦፍ ኮንተንት ከተዳልዉ ከለኹም ናይ መፅሓፍቲ ወይ ከምዚ ዓይነት ነገራት ክትሰርሑ ከለኹም ናይ ቴሌፎን ሊስትታት ገለ ክትሰርሑ ከለኹም ብከምዚ ዓይነት ፎርማት ጌርኩም ከተዳልውዎ ትኽእሉ ኢኹም ማለት እዩ። ስለዚ ብዙሕ ኦፕሽንስ ኣሎ። ንኣብኣ እናኣተኹም ኣብዛ ናይ ሆም ኣብዛ ፓራግራፍ ትብል ዘላ ኣብዚኣ ፓራግራፍ ሴቲንግስ ኣብዚ ታብስ እናኣተኹም እውን ኣብዚ ዘሎ ፖዚሽንስ ኩሉ ፈታትንዎ ማለት እዩ። ኦኬ፣ ኩሉ ከምዚ ጌርኩም ክትፍትንዎ ትኽእሉ ኢኹም። ክሊር ኦል ክንገብሮ ኢና። እዚ ክሊር ኦል እንድሕር ጌርናዮ ከዓ ናብቲ ዝነበሮ ይምለስ ኣሎ ማለት እዩ። ኣንዱ እናገበርኩም ከዓ ናብቲ ዝነበሮ ክትመልስዎ ትኽእሉ ኢኹም።